እዚ ሰላምታና ተቐበሉ። ፈነወ ኤሪ ቲቪ ብምክታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ሎሚ ረቡዕ 31 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ዞባ ጋሽ ባርካ ስፖርታዊ ንጥፈታት ኮም ሰረት ዝገበረ ንክኸውን ተዘትዩ። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት መዘኻኸሪ ቀሪቡ። ኣባላት ክፍለ ሰራዊት 24 ኣብ ዞባ ማእከል ወፈራታት ምግራብ ኣካይዶም። እስራኤል ብዘካየደቶ ደብዳብ ኣቦ ወንበር ፖለቲካዊ ቤት ጽሕፈት ምንቅስቓስ ሓማስ እስማኤል ሃኒያ ተቐቲሉ። ሩስያን ልዕሊ ሰሙን ከም ዝቕጽል ዝገለጸቶ ልምምድ ሓይሊ ባሕሪ ተካይዳ ኣላ። መጠን ንግዳዊ ምልውዋጥ ቻይናን ሩስያን ኣብ ቀዳማይ ፍርቂ 2024 ብልዕሊ 4% ዓብዩ። ዝርዝር ዜና። ጽላት ስፖርት ልዑል ህዝባዊ ደገፍን ተሳትፎን ዝሓትት ዓውዲ ብምዃኑ፣ ኩሎም ዝካየዱ ስፖርታዊ ንጥፈታት ኮማዊ ሰረት ሒዞም ዝቕጽልሉ ባይታ ንምፍጣር ዝዓለመ ዘተ ኣብ ዞባ ጋሽ ባርካ ተኻይዱ። ወኪል ኤሪና እብራሂም ዓሊ መልክዕ ጸብጻብ ዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ስፖርታዊ ንጥፈታት ኮማዊ ሰረት ሒዞም ዝቕጽልሉን ተሳትፎ ሕብረተሰብ ኣብ ምሕያል ስፖርት ዝዓብየሉን ባይታ ንምፍጣር ቀዳምነት ተዋሂቡ ክስርሓሉ ኣብ ከተማ ባረንቱ ኣብ ዝተገብረ ገምጋም ጨንፈር ስፖርት ተገሊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ኣብ ዘስምዖ ቃል፣ ጽላት ስፖርት ልዑል ህዝባዊ ደገፍን ተሳትፎን ዝሓትት ዓውዲ ብምዃኑ፣ ኩሎም ዝካየዱ ስፖርታዊ ንጥፈታት ኮማዊ ሰረት ሒዞም ዝቕጽልሉ ባይታ ምፍጣር ቀዳምነት ክወሃቦ ዝግባእ ዕማም ከም ዝኾነ ብምጥቃስ፣ ኣብ ስፖርት ዝግበር ወፍሪ ብውጽኢት ዝልካዕን ንጸጋታት ከባቢ ኣብ ግምት ዘእተወን ክኸውን ከም ዝግባእ ኣገንዚቡ። ኣብቲ ኣጋጣሚ ንሓፈሻዊ ኩነታት ስፖርት ኣብ ንኡስ ዞባታትን ዞባን፣ ከምኡ እውን ንምሕያሉ ዝውሰዱ ዘለዉ ተበግሶታት ዝምልከት መብርሂ ብወከልቲ ስፖርትን ሓለፍቲ ፈደረሽናትን ክቐርብ እንከሎ፣ ዘይተማልአ ትሕተ ቅርጺ፣ ዋሕዲ ናውቲ ስፖርትን መሳለጥያታትን ንዕቤት ስፖርታዊ ንጥፈታት ካብ ዝጸልዉ ሕጽረታት ስለ ዝኾኑ፣ ንምቅላሎም ኣብ ዝግበር ጻዕሪ ኣበርክቶ ሕብረተሰብን መሻርኽቲ ኣካላትን ብዝተወደበን ዝተጸንዐን ኣገባብ ክሕይል ኣዘኻኺሮም። ሓላፊ ጨንፈር ስፖርት ዞባ ጋሽ ባርካ መምህር ተስፋይ ተኪኤ ብወገኑ፣ ኣብቲ ዞባ ዘሎ ዕቑር ጸጋታት ብግቡእ ክምዝመዝ ከም ዝግባእ ብምጥቃስ፣ ስፖርታዊ ንጥፈታት ንምድንፋዕ ምውህሃድ ኣካላት መንግስትን ግንባርን ብሓፈሻ፣ ተራ ኣመሓደርትን ኮምን ድማ ብፍላይ ክዓዝዝ ኣተሓሳሲቡ። ኣብ መወዳእታ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ገብረስላሴ ነጋሽ፣ ስፖርታዊ ንጥፈታት ንምሕያል ዝግበር ጻዕሪ ኮም ማእከል ዝገበረን ንርሑቕ ከባቢታት ኣብ ግምት ዘእተወን ክኸውን ከም ዝግባእ ብምጥቃስ፣ ኣታዊታት ስፖርት ዘዕብዩ ኣማራጺታት ክናደዩ፣ ኣብ ህጻናት ዝግበር ወፍሪ ክድፍኣሉ፣ ንኡስ ዞባታት ምስ ጸጋታተን ዝሳነ ስፖርታዊ ንጥፈት ከተግብራ፣ ከምኡውን ተራ ሕብረተሰብ ኣብ ምቅላል ብድሆታት ስፖርት ንምዕባይ ቀዳምነት ክወሃቦ ኣዘኻኺሩ። ተሳተፍቲ ድማ ኣብቲ ዞባ ዘይምቹእ ትሕተ ቅርጺ፣ ዋሕዲ ናውቲ ስፖርትን መሳለጥያታትን ንዕቤት ስፖርት ብኣሉታ ካብ ዝጸልዉ ዘለዉ ሕጽረታት ከም ዝኾኑ ብምግላጽ፣ ኣፍልጦ ህዝቢ ኣብ ስፖርት ንምዕባይ ጎስጓሳት ክካየድ፣ ተሳታፍነት ደቂ ኣንስትዮ ኣብ ስፖርት ንምዕባይ ብዕቱብ ክስራሕ፣ ርክባትን ዝምድናታትን ፈደረሽናት ምስ መሻርኽቲ ኣካላት ክሕይል፣ ስፖርታዊ ውድድራት ኣብ ኩሉ ከባቢታት ክካየድ፣ ስልጠናታት ድማ ብቐጻሊ ክወሃብ ዝብል ርእይቶታት ሂቦም። ናብ ካልእ ዜና ምስ ንሰግር፣ ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት ማሕበር ድሕነት ትራፊክ ጽርግያ ኤርትራ ጸዊዑ። ወኪል ኤሪና ዳንኤል ወልዱ ዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ጸዊዑ። ንኤሪና ኣብ ዘካየዶ ቃለ መሕትት ኣቶ እስቲፋኖስ፣ ቀንዲ ዕላማ ማሕበሮም ምንካይ ትራፊካዊ ሓደጋታት ምዃኑ ብምጥቃስ፣ ነዚ ንምስማር ኣብ ተጠቐምቲ ጽርግያ ውህደትን ስኒትን ንኽህሉ ኣብ ምብራኽ ኣፍልጦ ዘተኮረ ኣስተምህሮታት ከም ዝውድቡ ሓቢሩ። ድሕነት ትራፊክ ጽርግያ ብዝምልከት፣ ኣብ ተጠቀምቲ ጽርግያ ውህደትን ስኒትን ክህሉ፣ ብተኻእለ መጠን ሓደጋታት ዝንከየሉ መንገዲ ምድላይ እዩ። እዚ ኸኣ ኣብ ሃገርና ከም ዝፍለጥ ሓደጋታት ትራፊክ ጽርግያ ካብ ግዜ ናብ ግዜ እንዳወሰኸን እንዳንሃረን ክኸይድ ስለ ዝረአ፣ እዚ ኸኣ ሰብ ሰርሖ ስለ ዝኾነ፣ ሰብ ሰርሖ ዘበለ ኩሉ ኸኣ ክእረምን ክዕረን ወይ ድማ ክግታእን ስለ ዝኽእል፣ ነዚ ህዝቢ ባዕሉ ዋና ኮይኑ ምእንቲ ክከላኸሎን ካብቲ ዘለዎ ናህሪ ከጉድሎን ዋና ኮይኑ መጀመርያ ንነብሱ ድሕሪ ኸኣ ንኻልኦት ካብ ሓደጋታት ክከላኸል ምእንቲ ክኽእል ተባሂሉ ጎስጓሳዊ ኣስተምህሮ ንህብ፣ ንቕሓት ከም ዝዓቢ ንገብር፣ ፕሮጀክትታት እንዳደለና ከኣኒ ከምኡ ጌርና ኣስተምህሮታት ንህብ ማለት እዩ። ማሕበር ካብ ዝዓሞም መደባት ኣመልኪቱ ድማ ጎስጓሳት ድሕነት ትራፊክ ጽርግያ ኣብ ተማሃሮ ምክያድ፣ ግቡእ ኣጠቓቕማ መሳገሪ ኣጋርን መቐነት መኪናን ምርግጋጽ፣ ኣብ ዞባ ማእከል ኣብ ናይ ተማሃሮ ብሽክለታታትን ዓንድታት ናይ ጎደና መብራህትን ኣንጸባራቒ ምልክት ምጥቃዕ፣ ከምኡውን ኣብ መንገዲ ኣስመራ ባጽዕ መረጼን ድሕነት ምትካል ከም ዘጠቓልል ገሊጹ። ብዘይካዚ ምስ ጨንፈር ሚኒስትሪ ትምህርትን ፖሊስ ትራፊክ ዞባ ማእከልን ብምትሕብባር ንወፋሮ ክረምታዊ ልምዓት ብምስልጣን ኣብ ምጉስጓስ ተጠቐምቲ ጽርግያ ከም ዝነጥፉ ብምሕባር፣ ዛጊድ ድማ ልዕሊ 1000 ተምሃሮ ኣብቲ መደብ ከም እተሳተፉ ኣፍሊጡ። ኣብ ነፍሲ ወከፍ ክረምቲ ንሕና ብሮቴሽን ነተን ኩለን ኣብያተ ትምህርቲ ከም ዝበጽሐን ክንገብር ኢልና፣ ኣብተን ላዕለዋይ ደረጃ ዝበሃላ ወይ ድማ ሃይ ስኩል ዝበሃላ ኣብያተ ትምህርቲ ካልኣይ ደረጃ ዝበሃላ ናብኣተን ኢና ንገብሮ ነርና። ንኩለን ብሮቴሽን ክበጽሐን ምእንቲ ተባሂሉ ኣብ ነፍሲ ወከፍ ትምህርቲ ሓንቲ ክረምቲ ንገብር። ብኡ እንዳገበርና ከ200 ተምሃሮ ይምደቡልና እሞ ንዓኣቶም እቲ መሰረታዊ ዝኾነ ናይ ትራፊክ ኣስተምህሮ ምስ ተዋህበ እቲ ናይ ድሕነት ትራፊክ፣ ማሕበር ድሕነት ትራፊክ ዕላማ ከዓ የወሃቦም እሞ እሱ ምስ ፈለጡ ኣብ ባይታ ወሪዶም ይሰርሕሉ ማለት እዩ። ብድሕሪኡ ከዓ ምስ መዛንኦም ክዕልልሉ እዮም፣ ኣብ ገዝኦም እውን ከውግዕሉ እዮም። ስለዚ ንሕና እቲ ከነሰጋግሮ ዝደለና ኣስተምህሮ ብኣኣቶም ኣቢሉ ስፍሕ ብዝበለ መንገዲ ተሰጋጊርና ኣለና ኢና። ኣብ መወዳእታ እንታይ ኢና ንገብሮ? ነዚኣቶም ኣባላት ማሕበርና ኸና ኢና ንገብሮ። ንጥፈታት ማሕበር ኣብ ዞባ ማእከል ጥራሕ ዝተሓጽረ እዩ ዝበለ ኣቶ እስቲፋኖስ፣ ኣብ ዝተርፋ ዞባታት እቲ ንጥፈት ብምትሕብባር ጨናፍር መጓዓዝያ ምድርን ኣብያተ ጽሕፈት ፖሊስ ትራፊክን ከም ዝሰላሰል ኣረዲኡ። እቲ መሰረታዊ ዝኾነ ትምህርትታት እተን ኣብ ጨናፍር ዘለዋ መጓዓዝያ ምድርን ፖሊስ ትራፊክን የሰጋግርዎ እዮም። ንሕና ኸኣ ንኣብነት ሓንቲ ፕሮጀክት ኣላትና ሕጂ ንሕና ናይ ፓብሊክ ትራንስፖርት ወይ ድማ ህዝባዊ መጓዓዝያ ዝምልከት። እታ ቀዳመይቲ ናይ ፓብሊክ ትራንስፖርት ወይ ድማ ህዝባዊ መጓዓዝያ ፕሮጀክት ዝገበርናያ ብፓይለት ፕሮጀክት ዝነበረት ኣብ መንደፈራ እያ። ንዞባ ደቡብ ትምልከት ኣብ መንደፈራ ተኻይዳ ብጣዕሚ ጽብቕቲ ኸኣ ኸይዳትልና ነይራ ንሳ ሕጂ። ንዓኣ መሰረት ብምግባር ኢና ሕጂ ኸኣ ጋሽ ባርካን ዓንሰባን ንብል ዘለና። እቲ ፕሮጀክትታት ግን ኣብዚአን ከይተሓጸረ ንኣብነት ክቱር ናህሪ ሞባይል ቴሌፎን ዋላ ካልእ እሶም ኩሎም እቶም ናትካ ኣቴንሽን ወይ ድማ ትኹረት ከዘንብዑ ዝኽእሉ ዘበሉ መስተን ካልኦት ኣወለፍቲ ነገራትን እዚኦም ኩሎም ንሓደጋታት ናይ ብሓቂ ጠንቂ፣ ቀንዲ ጠንቂ እውን ተበልናዮም ጌጋ ኣይኮነን። ስለዚ እዚኣቶም እውን ክዝውተሩ ከም ዘይብሎም ይግበር ኢኻ ሓሊፍካ ሕጂ መርመራታት ይግበር እዩ፣ ግን እኹል ኣይኮነን ኢና ንብል ንሕና። ኣቶ እስቲፋኖስ ኣብ መወዳእታ ሓደጋታት ትራፊክ ንምንካይ ናይ ነፍሲ ወከፍ ዜጋ ሓላፍነት ብምዃኑ ኩሉ ኣካል ብሓፈሻ መሻርኽቲ ማሕበር ድሕነት ትራፊክ ጽርግያ ዝኾና ትካላት መንግስቲ ድማ ብፍላይ እጃመን ከዕዝዛ ጸዊዑ። ኣብ 2008 ኣብ ትሕቲ ጽላል ሚኒስትሪ መጓዓዝያን መራኸቢታትን ዝተመስረተን ዛጊት ልዕሊ 1500 ኣባላት ዘለዎን ማሕበር ድሕነት ትራፊክ ጽርግያ ኤርትራ ኣብ 2018 ኣባል ማሕበር ድሕነት ትራፊክ ጽርግያ ኣፍሪቃ ከም ዝኾነ ሰነዳቱ የነጽር። ኣባላት ክፍለ ሰራዊት 24 ካብ መጀመርያ ወርሒ ሓምለ ጀሚሮም ኣብ ዞባ ማእከል ወፍራታት ምግራብን ምዕቃብ ማይን ሓመድን ዓሚሞም። እቶም ብብርጌድ ደረጃ ዝተወደቡ ኣባላት ሓይልታት ምክልኻል ኣብ ከባቢታት ማይ ድምነት፣ ዓዲ ንፋስ፣ ድርፎን በለዛን ዘካየዱ ወፍራታት ምግራብን ምፍዋስ ማይ ኩዕታትን 18,000 ሜትሮ ኩቦ ቅናታዊ ዛላ ክሰርሑ እንከለዉ፣ 6,000 ጎዳጉዲ ምኹዓት ድማ ፈልስታት ተኺሎምሉ። ዕላማ እቲ ወፈራ ምርግጋጽ ድሕነትን ዕቃብን ኣከባቢ ምዃኑ ዝሓበረ ኣዛዚ ብርጌድ ሜጀር ደብሮም ገብረ መድህን፣ ነቲ ዝተተኽለ ኣግራብ ናብቲ ዝድለ ደረጃ ክሳብ ዝበጽሕ ክከታተልዎ ምዃኖም ሓቢሩ። ኣዋሃድትን ተሳተፍትን ብወገኖም ኣብ ሰሙን ሰለስተ ግዜ እናወፈሩ ንዝዓመምዎ ዘለዉ ስራሕ ብዝሓየለ መልክዑ ከም ዝቕጽልዎ ገሊጾም። ኣብ ጨንፈር በዓል ስልጣን ኣግራብ እንስሳ ዘገዳም ዞባ ማእከል ክኢላ ልምዓት ኣግራብ ኣቶ ሚካኤል እብርሃም ኣብ ዝሃቦ ሓበሬታ፣ ድሮ 95 ሚእታዊት ናይቲ ክዕመም ዝተወጠነ ዕዮ ከም ተዛዘመ ገሊጹ። እዚ ከምዚ ኢሉ እንከሎ፣ ኣባላት ክፍለ ሰራዊት 63 ቤት ጽሕፈት ሕግን ስርዓትን ዓዲ ኣቤቶን ተመሳሳሊ ማእታዊ ንጥፈታት ከካይዱ ከም ዝቐነዩ ክፍለጥ ተኻኢሉ ኣሎ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። እስራኤል ብ30 ሓምለ ኣብ ኢራን ብዘካየደቶ ደብዳብ ኣቦ ወንበር ፖለቲካዊ ቤት ጽሕፈት ፍልስጤማዊ ምንቅስቓስ ሓማስ እስማዒል ሃንያ ከም ተቐትለ ኢራን ሓቢራ። እቲ ላዕለዋይ በዓል ስልጣን ሓማስ ኣብ ስነ ስርዓት ቃለ ማሕላ ሓድሽ ፕረዚደንት ኢራን ምስታፍ ናብታ ሃገር ድሕሪ ምጋሹ ኣብ ከተማ ጣህራን ከም ተቐትለ ተገሊጹ። ይኹን እምበር እስራኤል ብዛዕባ እቲ ጉዳይ ዝሃበቶ ምላሽ ዛጊት የለን። ነቲ ፍጻሜ ብትሪ ዝኾነነ ምንቅስቓስ ሓማስ ሳዕቤናቱ ቀሊል ከም ዘይከውን ከጠንቅቕ እንከሎ፣ ኢራን ከኣ ብዛዕባ እቲ ኣብ ርእሰ ከተማ ዝተፈጸመ ጥቃዕቲ ተወሳኺ መርመራ ተካይድ ከም ዘላ ሓቢራ። እዚ ከምዚ ኢሉ እንከሎ፣ እስራኤል ብ30 ሓምለ ኣብ ከተማ ቤይሩት ሊባኖስ ብዘካየደቶ ደብዳብ ሓደ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ከም ዝተቐትለ ሓቢራ። ይኹን እምበር ሕዝቡላህ ግዳያት ናይቲ መጥቃዕቲ ሰላማውያን ሰባት ምዃኖም ብምጥቃስ ንመግለጺ እስራኤል ነጺግዎ ኣሎ። እዚ እስራኤል ኣብ ኢራንን ሊባኖስን ዘካየደቶ መጥቃዕቲ ንወታደራውን ጸጥታውን ቅልውላው ዞባ ማእከላይ ምብራቕ ካልእ ኣንፈት ከየትሕዞ ስግኣት ኣሎ። ሩስያ ንልዕሊ ሰሙን ከም ዝቕጽል ዝገለጸቶ ልምምድ ሓይሊ ባሕሪ ብ30 ሓምለ ጀሚራ። ዕላማ ናይዚ ኣብ ሰላማውን ኣርክቲካውን ውቅያኖስ ከምኡውን ኣብ ባሕርታት ባልቲክን ካስፒያን ዝካየድ ዘሎ ልምምድ ዓቕሚ ሓይሊ ባሕሪ ሃገሩ ንምምዛን ምዃኑ ሚኒስትሪ ምክልኻል ሩስያ ሓቢሩ። ኣብዚ ሩስያ ኣብ ዝሓለፈ ቀረባ ዓመታት ካብ ዘካየደቶ ተመሳሳሊ ንጥፈታት ዝዓበየ ምዃኑ ዝተገልጸ ልምምድ ልዕሊ 20,000 ኣባላት ሓይሊ ባሕሪ፣ ልዕሊ 300 መራኽብ ውግእን ዓሰርተታት ነፈርቲ ኲናትን ይሳተፉ ኣለዉ። ሚኒስትሪ ምክልኻል ሩስያ ኣብዚ ልምምድ እዚ ፈተነታት ሚሳይል ካብ ሳብማሪን ከም ዘካይዱ እውን ገሊጹ። ሩስያ ኣሃዱ ሓይሊ ባሕራ ልዕሊ ፍጥነት ድምጺ ዝውንጨፍ ሚሳይል ክዓጥቕ ኣቐዲማ ከም ዝወሰነ ዝዝከር እዩ። ተጻብኦታት ኪዳን ሰሜን ኣትላንቲክ ኔቶ ንሩስያ ወታደራዊ ዓቕማ ከተደልድል ከም ዝደፋፍኣ እዩ ዝጥቀስ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ሩስያን ኣብ ቀዳማይ ፍርቂ 2024 ምስቲ ቅድሚኡ ዝነበረ ተመሳሳሊ ግዜ ክነጻጸር እንከሎ ብልዕሊ 4 ሚእታዊት ከም ዝዓበየ ተገሊጹ። ክልቲአን ሃገራት ካብ ወርሓት ጥሪ ክሳብ ሰነ ብዝነበረ እዋን ልዕሊ 65 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝጠቐሱ ጸብጻባት ኣስታት 90 ሚእታዊት ካብኡ ሰደድ ነዳድን ባህርያዊ ጋዝን ምዃኑ ኣረዲኦም። ህዝባዊት ሪፓብሊክ ቻይና ኣብቲ ዝተጠቐሰ እዋን ካብ ሩስያ ልዕሊ 50 ቢልዮን ዶላር ዝዋግኡ ነዳዲ ጋዝን ከም ዝሸመተት ተፈሊጡ። ንግዳዊ ምትሕብባር ሩስያን ቻይናን ብፍላይ ካብ ዝሓለፈ ቀረባ ዓመታት እወታዊ ግስጋሴ የመዝግብ ከም ዘሎ ዝሕብሩ ጸብጻባት፣ ኣብ ዝሓለፈ ዓመት መጠን ንግዳዊ ምልውዋጥ ክልቲአን ኣስታት 240 ቢልዮን ዶላር ምንባሩ ይጠቕሱ። ዝዓበየ ክፋል ናይቲ ንግዳዊ ንጥፈታት ብናይ ገዛእ ርእሰን ባጤራታት ይካየድ ከም ዘሎ እየን ሩስያን ቻይናን ዝሕብራ። ቻይናን ሩስያን ኣብ መዳይ ቁጠባ ጥራይ ዘይኮነ፣ ኣብ ካልእ ጽላታት ዘለወን ዝምድናታት እውን ጽቡቕ ምዕባለታት የርኢ ከም ዘሎ ይፍለጥ። ኣብ ጀርመን መጠን ቁጠባ ዕቤት ኣብ ካልኣይ ርብዒ ናይ 2024 ከም ዘንቆልቆለ ጸብጻባት ሓቢሮም። ጃምላ ሃገራዊ እቶት ጀርመን ኣብ ቀዳማይ ርብዒ ምስ ዝነበረ ክነጻጸር እንከሎ ብ0.1 ሚእታዊት ከም ዝጎደለ፣ እዚ ድማ ቁጠባ እታ ሃገር ኣብዚ ዓመት እዚ ከንቆልቁል ከም ዝኽእል ዝእምት ምዃኑ ክኢላታት ሓቢሮም። ብሰንኪ እቲ ተርእዮ ሓያሎ ኩባንያታት ጀርመን ብኣሉታ ተጸልየን ምህላወን ተፈሊጡ ኣሎ። ቁጠባ ጀርመን ጥራይ ዘይኮነ፣ ባጤራ ዩሮ ናይ ዝጥቀማ ካልኦት ሃገራት ኤውሮጳ እውን ብኸቢድ ተሃስዩ ከም ዘሎ ጸብጻባት ይገልጹ። ልዕሊ ክልተ ዓመታት ኣቑጺሩ ዘሎ ኲናት ዩክሬን ከምኡ እውን ክሊማዊ ምምዝባል ካብቲ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኖም ይሕበር። ኬንያን ኡጋንዳን ካብ ምዕራባዊ ኬንያ ናብ ከተማ ካምፓላ ዝኣቱ መስመር ነዳዲ ንምህናጽ ዘኽእል ዝርርብ ከም ዝጀምራ ገሊጸን። እቲ ዝርርብ ክልቲአን ነናብ ግዝኣተን ዘሎ መስመር ክሰርሓ ዘኽእል ከም ዝኾነ ሰብ መዚ ጸዓት ናይተን ሃገራት ኣፍሊጦም። እቲ መስመር ምስ ተዛዘመ ውሕስነት ነዳዲ ኡጋንዳ ምርግጋጽ ተርኡ ልዑል ምዃኑ ዝሓበሩ እቶም ሰብ መዚ፣ መስርሕ ህንጸቱ ኣብ ቀረባ መጻኢ ከም ዝጅምር ኣሚቶም። ክልቲአን ሃገራት መስርሕ ህንጸት ናይቲ ፕሮጀክት እትከታተል ሓበራዊት ኮሚቴ ከቑማ ምዃነን ሓቢረን ኣለዋ። ኣሜሪካ ፊሊፒንስ ንዝርከብ መዓስከራት ሰራዊታ ክተስፍሖ ምዃና ኣፍሊጣ። እዚ ዝተገልጸ ትማሊ 30 ሓምለ ኣብ ፊሊፒንስ ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣንቶኒ ብሊንከንን ጸሓፊ ምክልኻል ሎይድ ኦስቲንን ምስ ፕረዚደንት ሃገር ፈርዲናንድ ማርኮስ ኣብ ዘካየድዎ ርክብ እዩ። ጎኒ ጎኒ እቲ መደብ ኣሜሪካ ንወታደራዊ ጽላት ፊሊፒንስ ዝውዕል ፍርቂ ቢልዮን ዶላር ደገፍ ከም ትገብር ገሊጻ ኣላ። ኣሜሪካን ፊሊፒንስን ወታደራውን ጸጥታውን ዝምድናአን ንምድንፋዕ ዘኽእል ስምምዕ ኣብ መወዳእታ 2023 ከም ዝኸተማ ዝዝከር ኮይኑ፣ ቻይና እቲ ወታደራዊ ሽርክነት ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ምዃኑ ብምጥቃስ ክትቃወሞ ጸኒሓ እያ። ኣሜሪካ ነቲ ኣብ ጃፓን ደኲናቶ ዘላ መደብራታ ብዓይነትን መጠንን ከተሐድሶ ምዃና ኣብ ዝሓለፈ ቀረባ መዓልታት ምሕባራ ዝፍለጥ እዩ። እቲ ወታደራዊ መደባት ኣካል ናይቲ ኣሜሪካ ኣብቲ ዞባ ህላወኣ ንምስፋሕ ተካይዶ ዘላ ምንቅስቓስ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ጃፓንን ደቡብ ኮርያን ልዕሊ 80,000 ወታደራት ኣዋፊራ ዘላ ኣሜሪካ ምስተን ሃገራት ተካይዶ ሓበራዊ ወታደራዊ ንጥፈታት እናሰፍሐ ይመጽእ ከም ዘሎ ጸብጻባት የረድኡ። ሃገራዊ ዕዳ ኣሜሪካ ልዕሊ 35 ትሪልዮን ዶላር ከም ዝበጽሐ ጸብጻባት ቤት ጽሕፈት ግምጃ እታ ሃገር ሓቢሮም። እቲ ኣሃዝ ኣብ ዝሓለፈ 7 ኣዋርሕ ጥራይ ብልዕሊ 1 ትሪልዮን ዶላር ከም ዝወሰኸ እዮም እቶም ጸብጻባት ዘነጽሩ። ዕዳ ኣሜሪካ ድሕሪ ምምጻእ ፕረዚደንት ጆ ባይደን ኣብ ስልጣን ብ8.4 ትሪልዮን ዶላር ክብ ብምባሉ ኣብ ልዕሊ ምምሕዳሩ ጸቕጢ ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። እቲ ዕዳ ክሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ክኢላታት ቁጠባ ኣሜሪካ ከጠንቅቑ ጸኒሖም ኣለዉ። ኣሜሪካ ስግር ባሕሪ ተካይዶ ገዚፍ ባጀት ዝሓትት ወታደራዊ ወፍሪ ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ዕዳ ምዃኑ እዩ ዝግለጽ። መንግስቲ ቬኔዙዌላ ሸውዓተ ሃገራት ላቲን ኣሜሪካ ዲፕሎማሰኛታተን ካብ ሃገሩ ክስሕባ ኣዚዙ። እቲ መንግስቲ ነዚ ስጉምቲ እዚ ዝወሰደ እተን ሃገራት ኣብ ውሽጣዊ ጉዳያት ሃገሩ ብቐንዱ ድማ ኣብ ፕረዚደንታዊ ምርጫ ኢደን ከእትዋ ከም ዝፈተና ብምውቃስ እዩ። በዚ መሰረት ኣርጀንቲና፣ ቺለ፣ ኮስታሪካ፣ ፔሩ፣ ፓናማ፣ ሪፓብሊክ ዶሚኒካን ኡራጓይን ኣባላት ዲፕሎማስያዊ ማእከላተን ካብ ቬኔዙዌላ ክስሕባ ትእዛዝ ተመሓላሊፉ ኣሎ። መንግስቲ ቬኔዙዌላ እውን ናብተን ሃገራት ንዘለዉ ዲፕሎማስያዊ ሰራሕተኛታቱ ክስሕብ ምዃኑ ሓቢሩ። ነቲ ክሲ ዝነጸጋ ሸውዓቲአን ሃገራት መንግስቲ ቬኔዙዌላ ንዝወሰዶ ዲፕሎማስያዊ ስጉምቲ ኮኒነንኦ ኣለዋ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ጋሽ ባርካ ስፖርታዊ ንጥፈታት ኮም ሰረት ዝገበረ ንክኸውን ተዘትዩ። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት መዘኻኸሪ ቀሪቡ። ኣባላት ክፍለ ሰራዊት 24 ኣብ ዞባ ማእከል ወፍራታት ምቅራብ ኣካይዶም። ኣብ ዜናታት ወጻኢ፣ እስራኤል ብዘካየደቶ ደብዳብ ኣቦ ወንበር ፖለቲካዊ ቤት ጽሕፈት ምንቅስቓስ ሓማስ እስማዒል ሃኒያ ተቐቲሉ። ሩስያ ንልዕሊ ሰሙን ከም ዝቕጽል ዝገለጸቶ ልምምድ ሓይሊ ባሕሪ ተካይዳ ኣላ። መጠን ንግዳዊ ምልውዋጥ ቻይናን ሩስያን ኣብ ቀዳማይ ፍርቂ 2024 ብልዕሊ 4 ሚእታዊት ዓብዩ። ባርክ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ትርፊ መደባትና ንሓድገኩም። ብወገንና ብሩኽ መዓልቲ።